ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኤርትራውያን ተቐዳደምቲ ኣባል ኢንተርማርሼ ቢንያም ግርማይን ኣባል ኣስታና ሻምፒዮን ኣፍሪቃ ሄኖክ ሙሉብርሃን ሰሉስ 10 ግንቦት ኣብቲ ሎሚ ዓመት ንፍልማ ግዜኡ ዝካየድ ክላሲክ ዳንከርክ ዝተሰመየ ማሕበር ቅድድም ብሽክለታ ዓለም UCI ናይ ሓደ ነጥቢ መለክዒ ዘለዎ ውድድር ክጽመዱ እዮም። ኣብዚ ናይ ሓደ መዓልቲ ውድድር ድማ ተቐዳደምቲ 193.5 ኪሎ ሜተር ዝርሕቐት ውድድር ከካይዱ እዮም። ኣብዚ ውድድር ካብ ቢንያም ግርማይን ሄኖክ ሙሉብርሃንን ብተወሳኺ ከም ፈረንሳውያን ኣርናውድ ዲማር፣ ኣክሰል ዚንገል፣ ኤሚልየን ጂያኒረ፣ ኣንቶኒ ቱርግስን ብሪያን ኮካርድን፣ ሆላንዳዊ ማይክ ቲዩንሰን፣ ጀርመናዊ ፓስካል ኣኬርማንን ዝኣመሰሉ ስሙያት ተቐዳደምቲ ክሳተፉ እዮም። ቢንያም ግርማይ ኣብዚ ውድድር ናይዚ ዓመት ናይ ፈለማ ዓወት ጽምኡ ከርዊ ትጽቢት ተገይርሉ ኣሎ። ቢንያም ንመወዳእታ ግዜ ናይ መድረኽ ዓወት ከመዝግብ ዝኸኣለ ብ11 ሓምለ ኣብ መበል 12 መድረኽ ዙር ፈረንሳ ናይ ዝሓለፈ ዓመት እዩ። ብኻልእ ወገን ሻምፒዮን ኣፍሪቃ ሄኖክ ሙሉብርሃን እውን ንካልኣይ ዓወቱ ናይዚ ዓመት ዝኣቱ ተቐዳዳማይ እዩ። ሄኖክ ሙሉብርሃን ንመወዳእታ ግዜ ናይ መድረኽ ዓወት ከመዝግብ ዝኸኣለ ብ24 ለካቲት ናይዚ ዓመት ኣብ ቀዳማይ መድረኽ ዙር ሩዋንዳ እዩ። ጽቡቕ ዕድል ንኤርትራውያን ተቐዳደምቲ። ፈረንሳዊ ኣጥቃዓይ PSG ዑስማን ደምበለ ብሉጽ ተጻዋታይ ሊግ ሓደ ፈረንሳ ኮይኑ ተሸሊሙ። ዑስማን ደምበለ ኣብ ትሕቲ እቲ ብሉጽ ኣሰልጣኒ ናይቲ ሊግ ናይዚ ዓመት ኮይኑ ዝተረቑሐ ሉዊስ ኤንሪከ ርኡይ ምምሕያሽ ዘርኣየ ኮይኑ፣ ካብ ወርሒ ታሕሳስ ንደሓር ኣብ ናይ ሓሶት ቁጽሪ 9 ካብ ዝጻወት ንደሓር ብዘመዝገቦም ብዝሒ ሸቶን ናይ ሸቶ ኣበርክቶን ብደረጃ ሓሙሽተ ዓበይቲ ሊጋት ኤውሮጳ መዳርግቲ ዝሰኣነ ተጻዋታይ እዩ። ኣብ ግጥማት ሻምፒዮንስ ሊግ ኤውሮጳን ኮፓ ደ ፍራንስን ኣብ ናይ ፍጻመ ግጥማት በጺሑ ዝርከብ ደምበለ፣ ኣብዚ ናይ ውድድር ዓመት 13 ናይ ሸቶ ቀረብ ዝርከቦ 33 ሸቶ ከመዝግብ ክኢሉ እዩ። ካብ ዑስማን ደምበለን ሉዊስ ኤንሪከን ብተወሳኺ ወዲ 19 ዓመት ናይ ክንፊ ኣጥቃዓይ እታ ጋንታ ጀዚረ ድወ እውን ንብሉጽ መንእሰይ ተጻዋታይ ሊግ ሓደ ፈረንሳ ንዝዕደል ሽልማት እውን ክዕወተሉ ክኢሉ ኣሎ። ኣብ ወርሒ መጋቢት ናይዚ ዓመት ጻውዒት ዓባይ ሃገራዊት ጋንታ ፈረንሳ ዝረኸበ ጀዚረ ድወ ኣብዚ ናይ ውድድር ዓመት 12 ሸቶን ቀረብን ገይሩ ኣሎ። ሓላው ልዳት ሊለ ሉካስ ቻቫይለር ንሓላው ልዳት PSG ኢጣልያዊ ጃንሉጂ ዶናሩማ በሊጹ ብሉጽ ሓላው ልዳት ሊግ ሓደ ፈረንሳ ናይዚ ዓመት ኮይኑ ተመሪጹ። ዶናሩማ ነዚ ሽልማት ኣቐዲሙ ኣብ 2022 ከምኡውን ዝሓለፈ ዓመት ተዓዊትሉ ምንባሩ ኣይርሳዕን። PSG ኣብ ናይ ሕልሚ ጋንታ ሊግ ሓደ ፈረንሳ ናይዚ ዓመት ትሽዓተ ተጻወትታ ከተእቱ ብምኽኣላ እውን ሓድሽ ክብረ ወሰን ኮይኑ ተመዝጊቡ ኣሎ። እዚ ከምዚ ኢሉ እንከሎ፣ ኣጥቃዓይ ሪያል ማድሪድ ኬልያን ምባፐ እውን ኣብ ወጻኢ ካብ ዝጻወቱ ፈረንሳውያን ተጻወቲ እቲ ዝበለጸ ተጻዋታይ ተባሂሉ ተሸሊሙ። ሪያል ማድሪድ ዋንጫ ከይዓተረት ኣብ ትዛዝመላ ዘላ ዓመት ብውልቁ መሳጢ ምንቅስቓስ ዘንጸባረቐ ምባፐ፣ ኣብዚ ናይ ውድድር ዓመት ኣብ ኩሎም ውድድራት 39 ሸቶ ምምዝጋቡ ይፍለጥ። ምባፐ ዝሓለፈ ዓመት ናብ ስጳኛ ካብ ዝግዕዝ ድማ እዚ ሽልማት ፋልማይ ውልቃዊ ዝረኸቦ ዓወት እዩ። ምባፐ ነዚ ሽልማት ክዓትር ዝኸኣለ ንጁልየስ ኩንደ፣ ማይክ ማይግናን፣ ዊልያም ሳሊባን ሚካኤል ኦሊሰን በሊጹ እዩ። ብራዚል ነቲ ኣብ ናይ መወዳእታ ምዕራፍ ናይ ማድሪድ ጉዕዞኡ ዝርከብ ካርሎ ኣንቸሎቲ ካብ መወዳእታ ናይዚ ወርሒ ቀዳማይ ኣሰልጣኒያ ኮይኑ ክመርሓ ምዃኑ ብወግዒ ኣፍሊጣ። ወዲ 65 ዓመት ካርሎ ኣንቸሎቲ ድሕሪ ምዝዛም ግጥማት ላሊጋ ስጳኛ ናይዚ ዓመት ካብ 26 ግንቦት ኣትሒዙ መዝነት ምዕላም ብራዚል ክርከብ እዩ። ሓደ ካብ ናይ ኩሉ ግዜ ብዓወታት ዘጌጹ ኣሰልጠንቲ ማድሪድ ብምዃን ካብ ሳንቲያጎ በርናቡ ዝፋኖ ዘሎ ኣንቸሎቲ ኣብ ክልተ እብረ ናይ ማድሪድ መሪሕነቱ 15 ዋናጩ ናብ ከብሒ እታ ጋንታ ኣታዊ ክገብር ክኢሉ እዩ። ማድሪድ ብሰንበት ኣብ ግጥም ኤል ክላሲኮ ብባርሳ ድሕሪ ምስዓራ ኣብዚ ናይ ውድድር ዓመት ብዘይ ዋንጫ ክትዛዝማ ምዃና ዳርጋ ዘይተርፍ ይመስል። እዚ ሕማቕ ታሪኽ ድማ ኣብ ዝሓለፉ ኣርባዕተ ዓመታት ንፈለማ ግዜ ብዘይ ዋንጫ ትዛዝመሉ ዓመት እዩ። ኣንቸሎቲ ናይ ማድሪድ ውዕሉ ገና ሓደ ዓመት እናተረፎ እዩ ምስታ ጋንታ ዝፋለ ዘሎ። እዚ ኢጣልያዊ ነቲ ኣብ ወርሒ መጋቢት ብኣርጀንቲና 4 ብ1 ድሕሪ ምስዓሩ ዝተባረረ ዶሪቫን ጁኒየር ተኪኡ መዝነት ምዕላም ሰሊሳኡ ክርከብ እዩ። ኣንቸሎቲ ናይ ፈለማ ግጥማቱ ብመሪሕነት ብራዚል ዝመጽእ ወርሒ ኣንጻር ፓራጓይን ኤኳዶርን ከካይድ እዩ። ብራዚል ኣብ መጻረይ ግጥማት ዋንጫ ዓለም ኣካይዳቶም ኣብ ዘላ 14 ግጥማት ኣብ ሓሙሽተ ግጥማት ተረቲዓ ራብዓይ ተርታ ሒዛ ኣላ። ብራዚል ድሕሪ 2002 ዋንጫ ዓለም ክትዓትር ተጸጊማ ዘላ ሃገራዊት ጋንታ ኮይና ንመወዳእታ ግዜ ዋንጫ ዝዓተረትሉ ኣብ 2019 ሻምፒዮን ኮፓ ኣሜሪካ ድሕሪ ምዃና እዩ። ኣንቸሎቲ ኣብ 30 ዓመታት ናይ ምዕላም ስርሑ ንከም PSG፣ ኤሲ ሚላን፣ ሪያል ማድሪድ፣ ቸልሲ፣ ባየር ሙኒኽን ጁቬንቱስን ዝዓለመ ሓደ ካብ ዕዉታት ኣሰልጠንቲ ዓለምና እዩ። እዚ ከምዚ ኢሉ እንከሎ፣ ብዓርቢ ድሕሪ ምዝዛም ናይዚ ዓመት ውድድር ካብ ባየር ለቨርኩሰን ክሰናበት ምዃኑ ዝሓበረ ስጳኛዊ ኣሰልጣኒ ዛቪ ኣሎንሶ፣ ንዝቕጽሉ 3 ዓመታት፣ ማለት ክሳብ 2028 ሓድሽ ኣሰልጣኒ ሪያል ማድሪድ ኮይኑ ክሰርሕ ከም ዝተሰማምዐ ፋብሪዚዮ ሮማኖ ኣብ ናይ ኤክስ ሕሳቡ ሓቢሩ። ብመሰረት እቲ ዘሎ መደብ፣ ኣሎንሶ 1 ሰነ ንማድሪድ ተረኪቡ፣ 18 ሰነ ኣብቲ ሎሚ ዓመት ብፍሉይ መልክዑ ዝካየድ ዋንጫ ክለባት ዓለም ማድሪድ ኣንጻር ኣል ሂላል ንዝህልዋ ግጥም ነታ ጋንታ ከዳሉ እዩ። ዛቪ ብቕልጡፍ ንመዝነት ምዕላም ማድሪድ ክርከብ መደብ ከም ዘይነበሮን፣ እታ ናይ ከተማ ማድሪድ ጋንታ ግን ክሳብቲ ተወላዲ ግዝኣት ባስክዩ ዝመጻ ብግዝያዊ ኣሰልጣኒ ክትጸንሕ ካብ ዘይምድላያ ዝተበገሰ ዝሓለፈ ሰሙን ድሕሪ ዝገበረቶ ቀጥታዊ ርክብ እዩ ንመስርሕ ምምዛዝ ኣሎንሶ ተቐላጢፋ ኣብ ምዕራፉ ከተብጽሖ ክኢላ። ንናይ ጀርመንን ስጳኛን ባህሊ ጸወታ ኣተኣሳሲሩ ንባርሴሎና ዳግማይ ናብ ንግስነታ መሊስዋ ዝርከብ ጀርመናዊ ዓላሚ ሃንስ ፍሊክ ንተወሰኽቲ ዓመታት ምስታ ጋንታ ክቕጽል ተሰማሚዑ። ፍሊክ በዚ ኣሲርዎ ዘሎ ሓድሽ ውዕል መሰረት ድማ ወሰኽ ደሞዝ ብዘለዎ ክሳብ 2027 ዓላምታ ካታሎናዊት ጋንታ ብምዃን ክሰርሕ እዩ። ድሮ ንክልተ ዋናጩ ስፓኒሽ ሱፐር ካፕን ኮፓ ደል ሬይን ናብ ከብሒ ዋናጩ ባርሳ ኣታዊ ገይሩ ዝርከብ እዚ ኣሰልጣኒ ኣብ ዋንጫ ላሊጋ ንምዕታር ምስ ኣንቸሎትን ዲያጎ ሲሞነን ከካይዶ ዝሓገየ ቅልስ እውን ናብ ናይ መወዳእታ ምዕራፉ ከብጽሖ ዓወት ናይ ሓንቲ ግጥም ትርፎ ኣላ። እዚ ከምዚ ኢሉ እንከሎ፣ እታ ጋንታ ነቲ ካብ ጥሮታ መሊሳ ቀዋሚ ሓላዊ ልዳታ ክትገብሮ ዝኸኣለት ፖላንዳዊ ቼዝኒ ንዘቕረበትሉ ሓድሽ ናይ 2 ዓመታት ውዕል በቲ ፖላንዳዊ ከም ዝተነጽገ ተገሊጹ። ቼዝኒ ነቲ ዝቐረበሉ ውዕል ክሕሰሞ ዝኸኣለ ብዛዕባ እቲ ውዕል ኣቐዲሙ ምስ ስድራ ቤቱ ክዝቲ ከም ዝደልዩ ከም ምኽንያት መግለጺኡ ኣፍሊጡ። ቼዝኒ ምስ ካናል ፕላስ ኣብ ዝገብሮ ቃለ መሕትት ብባርሴሎና ናይ 2 ዓመታት ሓድሽ ውዕል ከም ዝቐረበለይ ዝሕባእ ኣይኮነን። ይኹን ግን ኣነ ምስ ስድራ ቤተይ ተመያይጠ እቲ ዝሓሸ እንታይ ምዃኑ ክውስን እየ ዝደሊ። ክሳብ ሕጂ ኣብ ዝኾነ ውሳነ ኣይበጻሕኩን። ኣብ ስድራ ቤትና ንዝበዝሐ ውሳነታት በዓልቲ ቤተይ እያ ትውስኖ። ነዚ ምባለይ ዝኾነ ዘሕፍር ነገር የብለይን ክብል ቼዝኒ ብባርሳ ንዝቐረበሉ ውዕል ቅድሚ ምቕባሉ ናይ በዓልቲ ቤቱ መልሲ ከም ዝጽበ ኣፍሊጡ። ማንቸስተር ሲቲ ንተኸላኸላይ ጁቬንቱስ ኢጣልያዊ ኒኮሎ ሳቫና ምስኣ ክትጽንብሮ ምስቲ ተኸላኸላይ ውልቃዊ ስምምዓት ከም ዝወደአት ፉት መርካቶ ሓቢራ። ማንቸስተር ሲቲ ነዚ መስርሕ ተፈጻሚ ንምግባር ምስ ወኪሉን ክለቡ ጁቬንቱስን ኣብ ጉዳይ ሰሙናዊ መሃያን መሸጢ ዋጋን ምስምማዕ ይተርፋ። ኣብዚ ናይ ውድድር ዓመት ብዘርኣዮ መሳጢ ብቕዓት ኣብ 36 ግጥማት ጁቬንቱስ ናይዚ ዓመት ናይ ምጽዋት ዕድል ዝረኸበ እዚ ተኸላኸላይ ብዘርኣዮ መሳጢ ብቕዓት ካብቶም ኣብዚ ዓመት ጻውዒት ዓባይ ሃገራዊት ጋንታ ጥልያን ዝረኸቡ እዩ። እዚ ከምዚ ኢሉ እንከሎ፣ ማንቸስተር ሲቲ ንጀርመናዊ ፍሎሪያን ቪርትዝ ንምዕዳግ ምስ ክለቡ ባየር ሌቨርኩሰን ብቓል ደረጃ ምስምምዓ ስካይ ስፖርት ሓቢራ። ቪርትዝ ድሕሪ ምዝዛም ናይዚ ዓመተ ውድድር ካብ ዘለዎ ናይ ሌቨርኩሰን ኮምፎርት ዞን ወጺኡ ሓድሽ ብድሆ ክገጥም ከም ዝደሊ ሓቢሩ ምንባሩ ኣይርሳዕን። ከም መግለጺ ዝተፈላለያ ማዕከናት ዜና ጀርመን ድማ ቪርትዝ ካብ ቡንደስሊጋ ከይወጸ ምስ ሙኒክ ናይ ምጽዋት ድላይ ከም ዘለዎ ክሕብራ ተሰሚዐን። ጀርመናዊ ናይ ማእከል ዳኛ ፌሊክስ ዝዋየር ነቲ 21 ግንቦት ኣብ መንጎ ማንቸስተር ዩናይትድን ቶተንሃምን ዝካየድ ናይ ፍጻመ ግጥም ሊግ ኤውሮጳ ብዳንነት ክመርሕ ተመሪጹ። እዚ ኣብ 2006 ምስ ጉቦ ብዝተኣሳሰር ናይ 6 ኣዋርሕ መቕጻዕቲ፣ ማለት ካብ ምእላይ ስራሕ ኣጋጢምዎ ዝነበረ ማእከላይ ዳኛ እዩ። መቕጻዕቲ ወዲኡ ናብ ስራሕ ድሕሪ ምምላሱ፣ ሓደ ካብ ወሰንቲ ንፉዓትን ደያኑ መድረኽ ኤውሮጳ ክኸውን ዝኸኣለ ዝዋየር፣ ዝሓለፈ ሰሙን ኣብ መንጎ ፒኤስጂን ኣርሰናልን ዝተኻየደ ካልኣይ እግሪ ግጥም ፍርቂ ፍጻመ ሻምፒዮንስ ሊግ ኤውሮጳ ብዳንነት መሪሑ ምንባሩ ኣይርሳዕን። ብዘይካዚ፣ ዝዋየር ዝሓለፈ ዓመት ንእንግሊዝን ሆላንድን ኣራኺቡ ዝነበረ ግጥም ፍርቂ ፍጻመ ዋንጫ ኤውሮጳ እውን መሪሕዎ ዝነበረ ዳኛ እዩ። ኣብ ተመሳሳሊ ዜና፣ ሮማንያዊ ማእከላይ ዳኛ ኢስቲቫን ኮቫክ እውን ነቲ 31 ግንቦት ኣብ መንጎ ፒኤስጂን ኢንተር ሚላንን ዝካየድ ናይ ፍጻመ ግጥም ሻምፒዮንስ ሊግ ኤውሮጳ ክዳንዮ ብማሕበር ኩዕሶ እግሪ ኤውሮጳ ተመሪጹ። ኮቫክ ንናይ ፍጻመ ግጥም ኤውሮጳ ውድድር ክዳኒ ሎሚ ዓመት ፋልማዩ ኣይኮነን። ዝሓለፈ ዓመት ንባየር ሌቨርኩሰንን ኣታላንታን ኣራኺቡ ዝነበረ ናይ ፍጻመ ግጥም ሊግ ኤውሮጳ ብትብዓት ዳንይዎ ምንባሩ ኣይርሳዕን። ብዘይካዚ፣ እዚ ማእከላይ ዳኛ ኣብ ዓመተ ውድድር 2021-22 ንዝፈለመ ኮንፈረንስ ሊግ እውን ኣብ ናይ ፍጻመ ጸወታ መሪሑ ምንባሩ ኣይርሳዕን። ሊቨርፑል ከም መተካእታ ናይቲ ናብ ማድሪድ ምግዓዙ ዘይተርፎ ኣሌክሳንደር ኣርኖልድ ብየማናይ ክንፊ መስመር ምክልኻል ዝጻወት ተኸላኻላይ ንምዕዳግ መስርሕ ጀሚራትሉ ኣብ ዘላትሉ ግዜ፣ የዒንታ ኣብ ተኸላኻላይ ሞናኮ ቫንደርሰን የዕሪፋተን ምህላዋ ለኢኪፕ ሓቢራ። ቀዳማይ ዕላማ ሊቨርፑል ኣብቲ መስመር ሆላንዳዊ ተኸላኻላይ ሌቨርኩሰን ፍሪምፖንግ እኳ እንተኾነ፣ ምስ ተጻዋታይን ክለቡን ትገብሮ ዘተ ምስ ዝፈሽላ ግን ንቫንደርሰን ከም መሐለውታ ሓጽያቶ ምህላዋ እታ ፈረንሳዊት መጽሔት ኣብ ዓምዳ ኣስፊራ። ካብ ጥሪ 2022 ጀሚሩ ኣብ ሞናኮ ዝርከብ ቫንደርሰን ኣብዚ ናይ ውድድር ዓመት ኣብ ዘካየዶም 40 ግጥማት ክልተ ሸቶን ሓሙሽተ ቀረብን ገይሩ ኣሎ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።